እስጢፋኖስ ንንጉሥ ኣይሰግድን ኢሉ ዝሓንገደ ትግራዋይ ፈላሲ ቅድሚ 600 ዓመት ኣቢሉ ሓደ ፈላሲ ካብ ትግራይ ንሸዋ ተበኪሱ የዘይተርፍ መገሻ ኮይኑ ወንበር ክኸይድ እኳ ድሌት ኣይነበሮን። እቲ ጻዊት ካብ ንጉሥ እዩ ዝነበረ። ኣብ ልዕሊኡ ኸዓ እቲ ንጉሥ ሽም ኣምላኽ ፀዊዑ ከይደንጎኻ ምፀኒ ኢልዎ። ንሸዋ ተፀዊዑ ክኸይድ ግን እዚ ናይ መጀመርቱ ኣይነበረን። ቅድሚ ዝውን ተኸሲሱ ኣብ መጋባእያ ንጉሥ ይስሓቅ ውዒሉ እዩ። ንኸሰስቱ ረቲዑ ኣብ ቅድሚ ንጉሥ ኸዓ ሞገስ ረኺቡ እዩ ተመሊሱ። ሕዚ ድማ ዘርዓ ያዕቆብ ዝበሃል ሓዱሽ ንጉሥ ነጊሱ። እንዘራረበሉ ጉዳይ ኣሎ እሞ በፀኒ በሎም። ንጉሥ ዘርዓ ያዕቆብ ኣለስለሰ ኣቢሉ ዳ ይፀዋዕዮ እምበር እቲ ፈላስስ ተኸሲሱ እዩ ናብ መጋባእያ ንጉሥ ዘርዓ ያዕቆብ ተፀዊዑ ዘሎ። ሓዱሽ ንጉሥ ሓዱሽ ክሲ። እዚ እስጢፋኖስ ዝበሃል ፈላሲ ካብ ትግራይ ተበኪሱ ናብታ ሕዚ ደብረ ብርሃን እትበሃል ከተማ ክበፅሕ ወርሕን 3 መዓልትን ወሲድሉ። ኣብኡ ምስ በፅሕ እውን ንመዓልትታት ንጉሥ ኣይዛረቦን። ናብ መጋባእያ ንጉሥ ግን ምስ ካልኦት የቕርብዎ ነበሩ። መጋባእያ ንጉሥ ክቡር እዩ። መኳንንትን ካህናትን ኣብ ቅድሚ ንጉሥ ተደፊኦም ይሰግዱ። ናይ እስጢፋኖስ ከሰስቲ እውን ኣብ ቅድሚ ዘርዓ ያዕቆብ ጉንብሕ ጥሊ ይብሉ። እስጢፋኖስ ግና እዛ ክሳዱ እኳ ሃደነን እንተየበለ ብኣፉ ጥራይ ነቲ ንጉሥ ሰላምታ ይዝህቦ። ሓደ ካብ ዘኽሰስዎ ነገራት ከዓ ንስዩ ከሰስቱ ንንጉሥ ኣይሰግድን ንጉሥ ኣየኽብርን ይብልዎም። ነቲ ንጉሥ ከዓ ካብቲ ካልኦት ክስታት ንላዕሊ ንሳ ኣሕሚማቶም። ብኸመይ ንንጉሥ ዘይሰግድ ኩላ ኣብ ቅድሚ ንጉሥ ክትርፋእ እንከላ እዚ ፈላሲ ንምንታይ ሓንጊዱ ንኸሰስቱ ነቲ ንጉሥን እዝታት እዩ ደንፂዎም። ኣሸምባይዶ ቅድመ ማይተ ዓማውትሲ ኣብ ቀረባ ታሪኽ ኢትዮጵያ እኳ ህዝቢ ንኽብሪ ንጉሥ ተጠሊዑ ይሰግድ። ካሊእ ትረፍ እቲ ሕብረተሰብ ክብሪ ሰብ ንምግላጽ ክንዲ ዝግን ንጉሥን ይዝብል። ንኽብሪ ዝግን ንጉሥን ተደፊኡ ይሰግድ። እስጢፋኖስ ግን ኣይ ከም ህዝቡን መጽሓፍቲ ጠቒሱ ስግደት ንኣምላኽ እምበር ንሰብ ኣይግባእን ኢሉ ሓንጊዱ። ዘርዓ ያዕቆብ ነቲ ፈላሲ ግና ብቐጥታ የዘራረቦም። ከምቲ ልሙድ ኸዓ እስጢፋኖስ ኣብ መጋባእያ ምስ ካልኦት ደው ኢሎሎም። ንጉሥ ናይ ሓደ ሰብ ጉዳይ ይርእዩ ነበረሞም። ነቶም ኣብቲ መጋባእያ ዝነበሩ በሉ ፍረዱ ኢሉ ዕድል ሃቦም። መኳንንትን ካህናትን ዋላ እውን መነኮሳት ኣብ ልዕሊ እቲ ክሱስ ፍርዲ ሞት ኣሕለፉም። እስጢፋኖስ ጥራይ ጥርቅም በለም። ዘርዓ ያዕቆብ ከዓ በልባ ናይ ፍርዲ ሓሳብ ካብ ኢሉ ከምቶም ካልኦት ክፈርድ ዕድል ሃቦም። እስጢፋኖስ ግን መነኮሳት ኣብ ስጋው ፍርዲ ከኣትዉ ክልክሉ ኢሉ ንኸይዲ ወሃባ ትብይን እውን ተቃውሞም። ንጉሥ በዚ ተቆጢዑ። ንሽዑ እኳ ገላ ይበል እምበር ውዒሉ ሓዲሩ ግን እስጢፋኖስ ካብ ቁጥዐት ንጉሥ የምልጠን። ድሕሪ 3 ሰሙን ጉዳይ እስጢፋኖስ ክራይ መጋባእያ ተጋብአ። ንንጉሥ ኣይሰግድን ዝብል ሓዊሱ ካልኦት ክስታት ቀረብዎም። ንሱ እውን መጽሓፍ ጠቒሱ ተኻትአ። ዘርዓ ያዕቆብ ግን ነቶም ከሰስቱ ክሕጉሶም ደልዩ ነበረሞም። በሉ ንስኹም ፍረድሉ በሎም። ንሶም ከዓ ሰንበት ኣየኽብርን ንንጉሥ ኣይዝዘዝን ንኽብሪ ንጉሥ እውን ኣይሰግድን እሞ ሞት እዩ ዝግብኦ ቅብሉም ፈረድሉም። ዘርዓ ያዕቆብ ነቲ ይሙት ዝብል ፍርዲ ገዲፉም ብመግረፍቲ ቀጻዕ ወሲኑ። እስጢፋኖስ ኢዱን እግሩን ተቖሪኑ 47 ግዜ ተገርፈ። እቲ ፈላሲ ንመግረፍቱ ብሓጎስ ከም ተቐበሎ ምስራይም ንጉሥ ኣይተሓጎሰን። እስጢፋኖስ ነቲ ኣብ ልዕሊኡ ዝተወሰነ መቕጻዕቲ ከም ሰማዕትነት ምርኣዩ ንዘርዓ ያዕቆብ ኣቆጥዖም። ሓውዶዳ እንድዱልኻ ክትኣቱ ክብል ድማ ብቁጣዕ ሃተቶም። እስጢፋኖስ እውን ንድሕሪት ኣይበለን። ሓዊ ክተነድድ ኣይእዝዘካን ዘምጻእኻዮ ኩሉ ብሽም ኣምላኽ ኣይቅበል ግን ድልውየ ክብል መለሰ። ኣብ መንጎ ዘርዓ ያዕቆብን እስጢፋኖስን ብኸምዚ ዝጀመረ ምትፍናን በቐሊሉ ዝዝሕል ኣይነበረን። እስጢፋኖስን ብጾቱን ገና ብዙሕ መግረፍቲ ሞትን መከራን ይጽበዮም ዘሎም። ቤተሰብ ናይቲ ፈላሲ መወዳእቱ እዚ ክኸውን ኢሎም ሓሲቦም ኣይፈልጡን። ቆቢዕ ፈላሲ መሊሱ ኢድን እግሩን ተኣሲሩ ክግረፍ ዘይኮነስ ከም ኣቡኡ ውሩይ ተዋግኣይ ሕንጊድ ኣንበሳ ክኾነሎም እዩ ነይሩ ትምኒቶም። ነዚ ድማ ሓድጊ ኣንበሳ ዝብል ሽም ዘውፅሉ። እስጢፋኖስ ስም ምንኩስኑ እዩ። ስድርኡ ሓድጊ ኣንበሳ ኢሎም እዮም ሰሚዮሞ። ኣብ ትግራይ ከባቢ ዓጋመ ስውሓብ ዝበሃል ከባቢ ዝተወልደ ሓድጊ ኣንበስ ነብኡ ብኣካል ኣይፈልጡን። ገና ኣብ ከብድኑ እንከሎ እዮም ወላዲኡ ሞይቶም። ኣቡኡ ብርሃነ መስቀል ዝበሃል ውሩይ ተዋግኣይ መንባሩ ይዝንቶም።
ድሕሪ ሞት ኣቦኡ ሓደ ገንበስ ኣብ ዓጋመ ዘቓላይ ኣብ ዝበሃል ቦታ እንዳሓወቡ ይዓብዩ። ኣብዚ ብጎቦታት ዝተኸበበ ምድሪ ትግራይ ኣባጊዑ ኮኪቡ እናጓሰየ ዝዓበየ ሓደ ገንበሳ ኣሕዋቱ ከም ኣቦኡ ተዋጋእቲ እዮም። ሓደ ገንበስ እውን ኩናት ወርዊሩ ዘይስሕት ምጉራደ ዘጥቅዕ ብዋልታ ዝምክት ንዖም ዝመስል ጅግና ተዋጋኢ ክኾን ይደልይዎ ነይሮም። ንሱ ግን ኣብ ክንዲ ብኣሰረያታቱ ብናቱ መንገዲ ክኸይድ ኣመረፀ። ኣብ ክንዲ ጉራደ ዳዊት ክሕንገጠን ቀለም ዝንባሉ ናብ መንፈሳዊ ትምህርትን ህይወትን ኮይኑ ስድርኡ ግን ኣይተሓጉስሉን። ስለዛቕበፀ ግን ገደፍዎ ተማሂሩ ከዓ ድቁና ምንፀ። ልቡ ግን ሕዙን ኣይዓረፈን። ናብራ ዓለም ጠንጢኑ ክምንኩስ በሃገ። ኣዝማዱ ነዚ ናይ ልቡ ባህጊ ምስ ፈለጡ ግን ስቒሎም ክርእይዎ ይደልዮን። ኳዳስ ከይምንን ከም እሱር ክሕልዎ ጀመሩ። ዳሓወቡ ድማ ርስቲ ኣቦኡ ክህቦ ብመርዓነ ደርዓነ ክኸበር ለመኖም። ኣሕዋቱን መሓዝቱን ብጣዕሚ ናብራ ዓለም ከስተማቐረ ተማሕፀንዎም። ኣዲኡ ብነባዓት ተሓፂባ ለሚናቶ ኣይሰምዐን። ባህጊ ልቡ ክመልእ መንገዲ 5 መዓልቲ ተጓዒዙ ናብ ሽረ ገዳም ቆየፃ ከደም። ኣዝማዱ እግሪ ስዒቦም ክመልስዎ ነቒሎም ግን ኣይሰምረሎምን። ሓደ ገንበስ ሞንኪሱ ኣባ እስጢፋኖስ ተሰመየ። በብሕትውና መጽሓፍቲ መርሚሩ ኣስተንቲኑ ብዙሕ ተማሂሩ። ብግድኡ ከዓ ክምህር ጀሚሩ። ብዙሓት ኣብ እግሩ ኮይኖም ናስተምህሮታቱ ቀስሙን ክስዕብዎን ጀሚሮም። ካልኦት ግን ንዑን ናስተምህሮታቱ ነጸልዎም። ለይትን ቀትርን ክትጻብውን ከንክላብትውን ድማ ጀመሩ። ግና ቅድሚ ናብ ንጉስ ምኽሳሶም ንዑን ንሰዓብቱን ብዙሕ የሳቒዎም ነበሩ። ንስጢፋኖስ ካብ ገዳሙ ይሰግዎ መሊሶም ይጽውዕዎም፣ ይኣስርዎን የጋፍዕዎን። ንሱ ግን ኣብ መርገጹ ጸንዐ። መነኮሳት ዓለማዊ ዝመስል ናብራ መንባሮም ንስጢፋኖስ ይዋሓጠሉን ኣዝዩ ዝነቕፎ ነይሩ። ኣብ ዩኒቨርሲቲ መቐለ መምህር ኣብ ማእከል መጽናዕታት ጥንታዊ ስነ ጽሑፍን ብራናን ቅዱስ ያሬድ ድማ ኣተሓባባሪ ዝኾነ ዶክተር ተወልደ ብርሃን መዝግበም ብፍላይ ከዓ ነቲ ሲሶን ሓራሲ፣ ሲሶን ቀዳሲ፣ ሲሶን ነጋሲ እናተባህለ ካብ እቶት ገባር ዝውሰድ ዝነበረ ብትሪ ይነቕፎ ነይሩ ይብል። ንሕና እውን ከምቲ መጽሓፍ ዝእዝዞ ሓሪስና ንዓጺድና ነብረሃፅና ክንነብር ኣለና እዩ ዝብል ነይሩ። እዚ ከዓ ረብሓ ብዙሓት ዝትንክፍ እዩ ዝነበረ እሞ ኣብ ዓይኒ ከኣቲ ገበሮም። ነስቱ ጥራይ ኣይኮነን፣ መንግስትን ሃይማኖትን ክትሓዋሱ ከም ዘይብሎም እዩ ዝምህር ነይሩ። ንዑይ ከዓ ዘርዓ ያዕቆብ ፍርዲ ሃብ ክብሎን ከሎም ኣይፋል ዝበለ። እቲ ዘበን ንሱ ድማ ቤተ ክህነትን መንግስትን ዳርጋ ሓደ ዝኾነሉ ዘበን እዩ ነይሩ። ዘበነ መንግስት ዘርዓ ያዕቆብ ብኸምኡ እዩ ዝልለም። ነዚ ድማ እስጢፋኖስ ንዘርዓ ያዕቆብ ርእሲ ሕማም ኮይኑዎ። ኣብ ርእሲ ከዓ እስጢፋኖስን ብጾቱን ንንጉስ ኣይሰግዱን። ስም ንጉስ ወይ ከዓ ንጉስ ዝብል ቃል ብዝፀውዕ ቁፅሪ ስግዳን ግድን ኣብ ዝነበረሉ እዋን እስጢፋኖስ ስግዳን ንስላሴ ጥራይ ዝግባእ በለም። ብጾቱ እውን ንስላሴ ራብዓይ ኣካላይ ንውስኸን ኢሎም ንንጉስ ስግዳን ከለዎም። እዚ ድማ ንንጉስ ከም ዘይምምእዛዝ ተቖፅረ። ካልኦት እውን ኣሰሮም ስዒቦም ንንጉስ ኣይንምእዘዝን ከይብሉ ስጋኣት ፈጥረ። ካልኦት ከም ፍልሊ ዝለዓሉ ሃይማኖታዊ ክትዓት ኣለዎም እዮም። ኣብ ዛንታ ግን ኣብቶም ፖለቲካውን ማሕበራውን ትሕዝቶ ዘለዎም ፍልልያት ድሂብና ክንቅጽል ኢና። ኣባ እስጢፋኖስ ኣብ መጋባያ ንጉስ ዘርዓ ያዕቆብ ሓደ ግዜ ጥራይ ኮነን ቀሪቡ 2-3 ግዜ እምበር ኣብታ ናይ መወዳእታ መጋባያ ብመግረፍቲ ምስ ተቐፀ ዘርዓ ያዕቆብ ነቶም ከሰስቲ የፋንዩ ንእስጢፋኖስ ግን ንኣስታት 2 ወርሒ ጸበዮም። ትጽቢት ዝበዝሖ እስጢፋኖስ ከዓ ወይ ሰናብተና ካልእ ዝሓሰብካ እንተሃልዩውን ሕዚ ፈጽመልና ክብል ናብቲ ንጉስ መልእኽቲ ለኣኸ። ንጉስ ከዓ ብኢደይ ናይ ሰማዕትነት ሞት ክመውት ዝደሊ ዘሎ ናብ ደብሩ ደኣ ለኣኽዎ ኢሉ ናብ ዓዱ ክፋኖ ፈቐደሉ። ድሕሪዚ እስጢፋኖስን ተኸተልቱን በዝሑም ገዳማቶም እውን ሰሰና። ከሰስቱ ግን ኣይደቀሱን። ሕዚ እውን ተኸሲሱ ናብታ ናይ ንጉስ ከተማ ክበጽሕ ን20 መዓልትታት ምስ ብጾቱ ዘጓሕ በለ። ምስ በጽሑ እውን እኸለማይ ከሊኦም ናብ ንጉስ እንተየቕረብዮም ዘቐነይዎም። ድሕሪ 17 መዓልትታት ትጽቢት ዘርዓ ያዕቆብ ብመልእኽተኛ ንእስጢፋኖስ ከዛርቦ ጀመረ። ሃይማኖታዊ ጉዳያት እናልዕለ ብመልእኽተኛ ክምርምሮም ጀሚሩ። እስጢፋኖስ እውን እምነቱን መርገጹን እናዘርዝረ ነቶም መልእኽተኛታት ይነግሮም። ድሕሪ ትጽቢት ንጉስ ናብ ቅድሚኡ ኣቕረቦም። ኣብ ቅድሚኡ ቀርቡ ከለዉ ከዓ ሰላም ንዓኻ ይኹን ጥራይ ይብልዎ እምበር ኣይሰግድሉን። ዓስከራቱ ስገዱ እናበሉ የፈራርሕዎም እኳ እንተነበሩ ነሶም ግና ሰላምታ ጥራይ ሂቦም ኣብ ቅድሚ እቲ ንጉስ ብዘይ ፍርሒ ይግተሩ።
ኮሕዳስ እስጢፋኖስ ኣብ ቅድሚ ጳጳሳቱ ኣብ መጋባይኡ ንንጉስ ከምዚ ክብል ነቐፎም። ንምንታይ ኻባ ካብ ዓድና ብግደ ፀዊዕካና? ኣብዚ ምስ በጻሕና ንምንታይ ኢኻ ማይን እኽልን ከልኪልኻና? ሰሪሕና ክንነብር እውን ኣይፈቐድካልናን ኢሉ ብድፍረት መወገቶም። ንጉስ ተቆጣም። ከምዚ ብድፍረት ክተዛርበኒ ንስኻ ደረጃኻ እንታይ እዩ? ጳጳስ ዲኻስ ወላስ ኤጲስቆጶስ? ተቤትካ ክንዲ ሰማይን ምድርን ያም ኢሉ ንእስጢፋኖስ እናኣሶም። ኣብ መንጎ ንጉስን እስጢፋኖስን እንካባ ቀጸለም። ከዛርበካ ዘይትፈቅድ እንተኾይንካ ደኣ ንምንታይ ኢኻ ናብ ዘፀዊዕኻኒ? ሓቂ ዘይዛረብ እንተኾይነ ኣነ እውን ናብ ዘይመጻኹን ኣይመጽን እንተትብል ክሳድኻ ሕኒቐ እንዶ ከምፀካ ኣይከኣለንን እዩ። ብኸምዚ ነገራት እናረሰኑ ከዱም። ንጉስ ዘርዓ ያዕቆብ ብግልጺ ንምንታይ ኢኻ ዘይትሰግደለይ ኢሉ ሓተቶም። እስጢፋኖስ ድማ ስግደት ንኣምላኽ ጥራይ እዩ፣ ንዓኻ ጸሎትን ብራኬን ኣኽለካ በሎም። ንጉስ ካልእ ሕቶ ለዓለም። ንምንታይ ኢኻ ኩሉ ሻብ ኣንታ እናበልኻ ትጽውዓኒ? እስጢፋኖስ ከዓ መለሰ፣ ንምንታይ ከ ኣንታ ዘይብለካ? ንስኻ ሓደ ሰብ ዶ ይኾንካን ኢኻ? ናይ ሰብ ሞግደፎ ንኣምላኽ እኳስ ኣንታ ኢና ንብሎ። ንጉስ ሓዊ ኮይኑ ኣይወድኦን። ኣፋ ክወቕዕዎ ንዓሳክሮ ኣዘዘም። ጭፍራ ናይቲ ንጉስ ኣይሕንደውሉን። ከቢቦም ብደም ክሳብ ዝሽፈነ ንእስጢፋኖስ ዘበጥዎ ዓይኑ ደም ክሳብ ዝቋፅረ ብመውቃዕቲ ገጹ ተሓዋወሰም። ሰዓብቱ እውን ካብዚ ግፍዕ የምለጡን። ብትእዛዝ ንጉስ ተጸፍዑ። ድሕሪ እዚ መውቃዕቲ ኣባ እስጢፋኖስ ክንቀሳቐስ ከም ዘይኽእል ኮይኑ ሓሚሙ ነበረም። እቲ ንጉስ ንእስጢፋኖስን ብጾቱን ንሓደ ዓመት ሒዙ ድሕሪ ምጽናሕ ናብ ደብርኹም ኪዱ ኢሉ ኸዓ ኣፋኖም። እስጢፋኖስ ድሕሪ እቲ ዝበጽሖ ማሕሰይቲ ነዊሕ መንገዲ ክጓዓዝ ኣይከኣለን ዝነበረሞም በቓሬዛ ተሸኪሞም ንዓዶም ተመለሱ። ከሰስቶም ሕዝውን ኣይደቀሱን። ንንጉስ ነዚኦም ከምዚ ናፃ እንተሰዲድካዮም ሰብ ኩሉ ኣሰሮም ክስዕብ እዩ፣ ንመንግሥትኻን ስልጣንካን ከዓ ዝሰግድ ኣይህሉን በልዎ። ንጉስ እውን ቀሲኖም ከይነብሩ ፈቐዱ ከባሪርዎም ከኣስርዎምን ክገርፍዎምን ይእዝዝ ነበረም። እስጢፋኖስን ሰዓብቱን ንዓዶም ምስ ተመልሱ እውን ኣይቀሰኑን። ብትእዛዝ ንጉስ ኣብ ትሕቲ ገዛእትን ሹመኛታትን ብዙሕ ተንከላበቱ። ንንጉስ ስገዱ እናተባሃሉ ንዓመታት ተኣስሩ፣ ተወቕዑ፣ ተገረፉ። ከምኡውን ግን ይበዝሑን ይስስሉን ደኣ ነበሩ። ንሳልሳይ እዋን እስጢፋኖስን እቶም ብደቂቀ እስጢፋኖስ ዝፍለጡ ሰዓብቱን ናብቲ ናይ ንጉስ ከተማ ተወስዱ። ሕዚ እውን ንእስጢፋኖስ ንምንታይ ኢኻ ዘይትሰግድ? ንምንታይ ኢኻ ትዕበ እናበለ እቲ ዝለመደው ሕቶ ቕረበሉ። እስጢፋኖስ እውን ከም ቀደሙ መለሰ። በዚ ዝተቖጥዐ ንጉስ ዘርዓ ያዕቆብ ከዓ ኣገልጋሊኻ ኣይኮንኩን ኢሉኒ እሞ ጎይቱ ምዃነ የርእዮም ኢሉ ንዓስከሩ ኣዘዘ። ብትእዛዝ ንጉስ እስጢፋኖስን ሰዓብቱን ድማ ብላማ ተተልተሉ። ንዑን ንሰዓብቱን ከዓ ፈላለይዎም። ንሰዓብቱ ናብ ኢፋት ንእስጢፋኖስ ድማ ጓትር ናብ ዝበሃለ ብደቡብ ኢትዮጵያ ናብ ዝርከብ ቦታ ኣሲሮም ኣጋዕዝዎም። ኣብ ጸልማት ገዛ ድማ ተሓይረ። ድሕሪና 7 ወርሒ ማእሰርቲ ኣባ እስጢፋኖስ ታሕሳስ 18 መዓልቲ ዓረፈ። እቲ መከራ ግን ኣይዛረየን። ደቂቀ እስጢፋኖስ ማዕልያ ዘይብሉ ግፍዕ ወረዶም። ዘስካሕክሕ ኩነት ተገሪፎምን ተቐቲሎምን። ገሊኦም ድማ ክሳብ ግብፅን ሶርያን ተሰደዱ። እስጢፋኖሳውያን ዝገደምዎ ገዳም ጉንዳ ጉንዶ ማርያም ግን ሕዚ እውን ታሪኾም ሓቂፎም ኣብ ትግራይ ኣሎም። ነዚ ዛንታ ንምድላው ኣብ ጥቕሚ ዝውዓሉ መወከስታት ቃለ ምሕትት ምስ ዶክተር ተወልደ ብርሃን መዝገበ ኣብ ዩኒቨርሲቲ መቐለ መምህርን መተሓበሪ ማእኸል መጽናዕቲ ጥንታዊ ስነ ጽሑፍን ብራናን ቅዱስ ያሬድ፣ መጽሓፍ ገድለ እስጢፋኖስ ዘጉንዳ ጉንዶ፣ መጽሐፍ ደቂቀ እስጢፋኖስ በሕግ አምላክ በፕሮፌሰር ጌታቸው ኃይለኒዮም ይብል ፍልፍል ጽሑፍ ቢቢሲ ትግርኛ